ክቡር ህዝቢ ኤርትራ፣ እዚ ፈነወ ሬድዮ ነጋባ እዩ። ስርሑ ድምጽኻ ድምጺ እቲ ዘይሕለል ተቓላሳይ ጅግና ህዝቢ ምቅላሕ ይኸውን። ፈነወ ነጋባ ብ94.9 FM ካብ ሬድዮ ዌስተርን ለንደን ኦንታርዮ ካብ ሰዓት 7 ክሳዕ 8:30 ኩሉ ሰንበት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ሰማዕትና፣ ሎሚ ሓደ ቴክኒካዊ ጉዳይ ስለ ዘጓነፈና፣ ጸገም ስለ ዘጓነፈና ደንጒና ኣለና፣ ይቕሬታ። ናይ ሎሚ ዛዕባና ካብ ዝሓለፈ ዝቐጸለ እዩ። ኣብ ዝሓለፈ ጉዳይ ሃገርነትን ሃገራዊ መንነትን ኣውጊዕና። ሎሚ ብተወሳኺ ዜግነት እንታይ ማለት እዩ? ብፍላይ ከኣ ኤርትራዊ ዜግነት ብምውሳኽ ከነወግዕ ኢና። ነዚ ክሕግዙና ነዞም ዝስዕቡ ክቡራት ኣሕዋት ሒዘልኩም ቀሪበ ኣለኹ። ሓደ ኣቶ ኪዳነ ሓጎስ፣ ክልተ ኣቶ ክብረኣብ ተስፉ፣ ሰለስተ ኣቶ ኣቡበከር ዓሊ ካብ ኣውስትራልያ እዮም። ስቲል እቲ ቴክኒካዊ ጸገም ቁሩብ ስለ ዘለና ንኣቡበከር ከስዕቦ እየ። ምስ ክቡራት ኣሕዋት ኣቶ ኪዳነን ኣቶ ክብረኣብን እናወጋዕና እንከለና፣ እቲ ከምቲ ዝገለጽክዎ ብዛዕባ ሃገራዊ መንነት፣ ሃገራዊ እንታውነት ከነዕልል ቀኒና። ከምቲ ዝገለጽኩሞ ሰፊሕ ዓሚዩቕ ኣርእስቲ እዩ። ይኹን እምበር ከነልዕሎ ዘለና ስለ ዝኾነ ንቕጽል። ሎሚ ኸኣ ሃገራዊ ዜግነት ወይ ከኣ ናይ ሓደ ሰብ ኣብ ሓንቲ ሃገር ዜግነት፣ ብፍላይ ከኣ ኣብ ናትና ጉዳይ እንታይ እዩ ከነውግዕ ካብ ኮንና፣ ኣቶ ኪዳነ በዚ ክትጅምር እሓተካ። እወ፣ እተን ከምቲ ዝበልካዮ መምህር ዘርኡ፣ ዓጺቕ ኣርእስቲ እዩ፣ ተነካኢ እዩ፣ ናይ ተንከፍ ማለት እዩ። ተነካኢ ክንብል ከለና፣ ሕጂ ኣብዚ ጉዳይ መንነት ክንዛረብ ከለና፣ እንታይ ኮይኑ እዩ ንዓይ ዝስምዓኒ መስለኩም ኣሕዋት? ዓበይቲ ሕቶታት ኢና ነልዕል ዘለና እሞ፣ ነቲ ዓበይቲ ሕቶ ኸዓ ብተባላሓቲ ክውኑን ተባላሓትን መልስታት ክንረኽበሉ ንደሊ ኣለና፣ ከሰማምዓና ዝኽእል ዓይነት መልስታት። ካልእ ኸዓ እንታይ ጸቕጢ ክገብረላ ዝደሊ፣ high level of generality ኣሎ ኣብዚ ጉዳይ እዚ ክንዛረብ ከለና። ሕጂ እንታይ ማለት እዩ? ንክጻረረና ዝደሊ መዓት ነዃላት ኣለዎ። እቲ ስቴትመንት፣ እቲ ንህቦ ርእይቶታት ግን ብሓላፍነት በቲ መንፈሱ ክርድኡና፣ ኣብ ምኹስኳስ ሃገርነት ኢና ንሕና ዘለና እምበሪ ኣብ ምስንጣሕ ወይ ምትኹታኽ ስምዒታት የለናን። ሕጂ ብኣወንታ ክትርድኡና ንጽበየኩም። ምኽንያቱ እዚ ጉዳይ እዚ ኢድካ ሰብሲብካ ብመዓት መጽናዕቲ ስምዒታትካ የኾርኻ ትኣትዎ እዩ እምበሪ ቀሊል ኣይኮነን። ትኽ ኢልካ ብሰላዕ በጣዕ ትኣትዎ ኣይኮነን። ምኽንያቱ ናይ ህዝቢ ስምዒት፣ ናይ ህዝቢ መንነት ስለ ዝኾነ። ሕጂ ኣብነት ከነቕርብ ከለና፣ ሓደ ኣብ ዓዲ ዃላ ዋላ ኣብ ኣቕርደት ክንብል ከለና፣ ሙሉእ ብሙሉእ ርዳእና እዩ። ኩሉ ህዝቢ ቅርደት፣ ኩሉ ህዝቢ ዓዲ ዃላ ሓደ ነገር ምዕማምሲ ሓደጋታት ከም ዘለዎ። ስለዚ እዚ ኣብ ጸብጻብ ብምእታው፣ እታ ዜግነትን መንነትን ኣተኣሳሲርና ክንሕዞ እንድሕር ኮይና፣ እቲ ሕቶ ኤርትራዊ ዜጋ ኣሎ ሕጂ ክንብል የሸግር እዩ። ግን እንታይ በሃልቲ ኢና ንሕና? ከመይ ጌርና ዘመናዊ ዜግነት፣ ዜግነትሲ ድሕሪ ናይ ፈረንሳ ሰውራ ዝመጸ ኣምር እዩ፣ ከም ኣምር ሓድሽ ኣምር እዩ እሞ ብ1789 ኣብስታት ገጹ ማለት እዩ። ስለዚ ዘመናዊ መንነት እንድሕር ሒዛ ኤርትራ፣ እቲ ኮር ኣይደንቲቲ ናታ እንድሕር ዘመናዊ ኮይኑ፣ እቲ ዜግነት ከኣ ዘመናዊ ኸውን ማለት እዩ። ሕጂ ርጉእ መንነት ከመይ ንሕዝ? ዘርብሕ መንነት ከመይ ንሕዝ? ካሕሳ ተጋድሎና ንረኽበሉ መንነት ከመይ ንሕዝ? ነቲ ህዝቢ ሲ፣ ነቲ ህዝቢ ኤርትራ ንኽንብሎ ሕጂ ሲ፣ what binds us together? እንታይ እዩ ንዓና ዘጣብቐና ኮላ? ክዳን እኮ ክዳን ክትብሎ ሳላ ፈትሊ እዩ። ፈትሊ ኣተኣሳሲሩ ነቲ ክዳን ክዳን የምስሎ፣ ዝተፈላለዩ ጨርቅታት። ሕጂ ንሕና ኸኣ እቶም ፈትልታት፣ እቶም መትንታት ንኤርትራዊ መንነት ዘርግኡ፣ ንኤርትራዊ መንነት ዘዕብዩ፣ ንኤርትራዊ መንነት ዘስፍሑ እንታይ እዮም? ፍትሒ፣ ምክብባር። ሕጂ እታ ደውላ ሲ፣ እታ ደውላ፣ ደውላ እንዲና ናይ ብቐዳማይ፣ ናይ ገለ ስልጣን ኣብ ልዕሊ ካልኦት እያ። ናይ ኩላትና እናኾነት፣ ናይ ኩላትና እናኾነት ከመይ ትጓዓዝ? እሱ እዩ እቲ ሕቶ። ምህናጽ ሃገር ኢልና ልዒልና ርእስቲ ምሽ ከመይ ጌርና ናይ ኩላህና፣ ናይ ኩላህና፣ ናይ ኩላህና እንዳኾነት ትኸይድ? እምበር ብሃይማኖታዊ ትርጉም፣ ዞባዊ ትርጉም ከነትሕዛ ተኾይንና በፍጹም ክትረግእ ኣይትኽእልን እያ። ስለዚ ኸኣ እቲ ናህና መንቀሊ ናይ ምንቅስቓስና ሓደ ካብቶም ዝዓበየ ነጥቢ መንቀሊታት ናህና፣ ቪዥን ናህና እንታይ እዩ? ኤርትራዊ መንነት ኣይ ሃይማኖታዊ፣ ኣይ ቀቢላዊ፣ ኣይ ዞባዊ። በዚ ተበጊስና። ሕጂ ዘመናዊ ሕቶ እዩ እሞ ፖለቲካዊ ኣሃዱ እያ ንብላ። ስለዚ እታ ደውላ፣ ናይ ብሓቂ ንኹላህና ክትረብሕ ተኾይና ማዕረ ክንደይ ፍትሒ ትዕድል፣ ማዕረ ክንደይ ነቲ ውልቀ ሰብ ትከላኸለሉ፣ ማዕረ ክንደይ፣ ናይ ሓባር ጥቕምታት ትዕውት፣ ናይ ሓባር ጥቕሚ ኮመን ጉድ ተባሂሉ፣ ዝጽናዕ ኣብ ፖለቲካ እዩ። ሕጂ ናይ ሓባር ጥቕሚ እንታይ ማለት እዩ? ማዕረ ክንደይ ኣፎርደብል ኤሌክትሪሲቲ ትህቦ፣ ማዕረ ክንደይ ጽርግያታት ተስፋሕፍሕ፣ ማዕረ ክንደይ፣ ገዛ ኽራይ ንኹሉ ሰብ ክኸፍሎ ዝኽእል፣ ማዕረ ክንደይ ንመንእሰያት ስራሕ ትህብ፣ ማዕረ ክንደይ ሕክምና ትህብ፣ ማዕረ ክንደይ ትምህርቲ ትህብ። ኣብዚ ጉዳያት እዚ እንድሕር ፈሺላ ሓንቲ ደውላ፣ ዝፈሸለት ደውላ ንብላ። ሕጂ፣ ገለ ደውላታት ናይ ክፍኣት ፋብሪካ እየን። ዝወደቓ ደውላታት፣ ፌይልድ ስቴትስ እንታይ ማለት እየን? እቲ መንግስቲ፣ እቲ ምሕደራ ናይ ውልቀ ሰብ ይኸውን፣ ከምዚ ናህና ዓይነት፣ ወይ ናይ ሓንቲ ቀቢላ ይኸውን። ሽዑ መውቅዒ ነተን ካልኦት ቀቢላታት፣ ምኽንያቱ ደውላ ስልጣን እዩ። ሕጂ ክንደይ ሃገራት ኣፍሪቃ ስለምንታይ ይፍንጥሓ ኣለዋ? ብሰንኪ እዚ ዋናታት ናይቲ ህዝቢ ይኾኑ፣ ናይቲ ሃገር ይኾኑ፣ ነቲ ኣህጉራዊ ልዑላውነት ተጠቒሞም ነቲ ህዝቦም ይቕጥቅጣ። እተን ደውላ ምእንቲ ሃገር ዝቖማ ደውላ ንኣንጻር እቲ ደውላ ሸፋቱ ኮና ማለት እዩ። ስለዚ ካልእ ኸዓ እንታይ መብጽዓ፣ ትሕዝ ኣይኮነን። መዓት መብጽዓታት ትሕዛ፣ ግን እንታይ ተፍሪ እዩ እቲ ሕቶ። እታ ደውላ ናይ መን እያ? እቲ ቴክኒካዊ ስምዒት ናይ ኣባልነትን፣ ስምዒታዊ ኢሞሽናል ታሽሙ እንድበልናዮ ኣብዚ እዩ ዝመጽእ። ናይ ኩላህና እያ። ሃገረ ኤርትራ ሲ ናይ ኩላህና እያ። ኣብ ዝኾነ ቦታ ኤርትራ ኸናስ ኣነ ኤርትራዊ እየ ኢሉ ክኾርዕ እቲ ውልቀ ሰብ ኣለዎ። ሕጂ መን እዩ ሶቨሬን? መን እዩ ልዑላዊ? እቲ ህዝቢ ድስ ገለ ውልቀ ሰባት? ሕጂ ዘሎ እቲ ሃገር ናይ ውድባት እያ። ናይ ህዝባዊ ግንባር ዶ፣ ናይ ጀብሃ ዶ፣ ናይ ውልቀ ሰባት ዶ፣ ናይ ህግደፍ ዶ፣ ናይ ኣክቹዋሊ እሰን እተን ውድባት ናይቲ ሃገር ክኾና ነይርወን። ሕጂ ሪቨርስ ጌርና ኣለና ማለት እዩ። ናይ ውልቀ ሰብ ወይ ናይ ጉጅለ መጻወቲ ደይኮነት ኤርትራ ሲ ከመይ ጌርና ናይ ህዝቢ ንገብራ? ኣብኡ እዩ ሕጂ እቲ ቀንዲ ኮር ነጥቢ ዘሎ። ንሱ ኸዓ እንታይ እዩ? ኣብ ክንዲ ጽቡቕ ፍቓድ ናይ ውልቀ ሰባትን ናይ ውድባትን ንምርኮስ ኣብ ኣገባብ፣ ኣብ ትካል። ስለዚ ኢላ ኸዓ ንጋባእ እያ እታ ቀንዲ መፍትሒ ትበልና። ናካ ድያ ዘርኡ? ኣብ ዘርኡ ቴሌፎን። እዋ፣ ኣቡበከር እዩ። ዜግነት ኣብ ምንታይ ንሃንጾ? ኣብ ጥቕምታት ናይ ህዝብና ዘረጋግጽ ትካላት ሓደ ዜግነት ርሕ እንድሕር ኮይኑ፣ ኣነ ናይ ካናዳ ዜጋ እየ ክብል እንድሕር ኮይነ፣ ነጻ ሕክምና ይረክብ። ናተይ ፊዚካል ሴኩሪቲ ዝተረጋገጸ እዩ። ዝኾነ ፖሊስ ኣብ መንገዲ ክኣስረኒ ይክእልን እዩ። ነጻ ሞቢሊቲ ኣብ ሙሉእ ዓለም ፓስፖርት ናይ ካናዳ እንዳረኣኹ የብል። ሕጂ ነጻ ትምህርቲ ክሳብ ሃይ ስኩል ነጻ፣ ካብኡ እንድሓር ይኹን ናይ ትምህርቲ ዕድለይ ከስፋሕፍሕ ከምግስ ዕድል ይወሃበኒ። ሕጂ ረብሓታት ኣለዎ፣ ኦብሊጌሽንስ ከ ኣለዎ እቲ ዜግነት። እሞ ሕጂ ዝሰርሕ ዜግነት ማለት ነቲ ውልቀ ሰብ ዘገልግል፣ ዝሰርሕ ዜግነት እንታይ ማለት እዩ? ትካላት ክከላኸሉለይ፣ ናይ ፖሊስ ትካላት ድዩ፣ ናይ ሕጊ ትካላት ድዩ? ኣለኒ። ዝኾነ ይኹን ሓሳባት ክገልጸሉ ፈልቲ መንነተይ ትርጉም ኣለዎ። ኣብ ኤርትራ ግን መሰል ናይቲ ውልቀ ሰብ የለን። እታ ስተይት ጥራሕ መንቀሳቐሲ ወረቐት እንታይ እዩ፣ እታዋኢኻ፣ ካበይ ኣምጺኻዮ ገንዘብካ። ሕጂ ቁጽጽር፣ እቲ ምሕደራ እዩ ዝቆጻጸረካ እምበር፣ እቲ ሰብ ዝኾነ ይኹን፣ ጽላት ናይ መሰላት የለን። ቻርተር ኦፍ ራይትስ የለን። እሞ ሕጂ ኣብ ኤርትራ ዜግነት ኣሎ ክንብል ኣይንኽእል ኢና። መንነትና ምስቲ ምምዕባል ዜግነትና ዝተኣሳሰረ እዩ። ብኡ መሰረት ንሕና ኤርትራውያን ንኸውን። ሕጂ ንኹላህና ሓንቲ ጂኦግራፊያዊ ቀጽሪ እንድያ ኤርትራ። ከመይ ጌርካ ነይዛ ጂኦግራፊያዊ ቅርጺ እዚኣ ናብ ሓደ ኣሃዱ፣ ናብ ሓደ መንነት እንዳማዕበለት፣ እንዳተዋሃደት፣ ብሓባር እንዳወሓዝና፣ እንዳተንፈስና ናብኡ ንኸይድ። እሱ እዩ እቲ ኣይዲያል ናይ ኤርትራዊ መንነት። ሕጂ ግን ከምዚ፣ ንፋስ፣ ዘሕመቓ፣ ቀላሚጦስ ከምኡ ትመስል፣ ንሓንሳእ ናብቲ፣ ንሓንሳእ ናብቲ ኣብ ሸምበለል እያ ደላ እሞ ከመይ ጌርና ነርግዓ? እዩ እቲ ሕቶ። ንግዜኡ እዚ ጠጠው ክብል እየ፣ ንሓው ዘርኡ፣ ንሓው ክብረኣብ፣ ክዛረብ፣ ካብኡ ቀጽለ። ጽቡቕ፣ ጽቡቕ። ክብረኣብ፣ ቀጽል እስኪ። ኦኬ። Thank you ዘሩ። የቐንየለይ። ኣነ ካበይ ክጅምር ደሊ፣ እዚ ብጣዕሚ ኣገዳሲ ክትዕ እንድዩ። እወ። ሕጂ፣ ሓንቲ ስቴትመንት ክገብር ዘሎ ንሳ ከዓ እንታይ እዩ? ኩልና ክንፈልጦ ዘለና ኤርትራ is a failed state። እዚ ብኩሉ እቲ መዐቀኒ failed state። እዚ ንብዙሓት ከሰንብዶም ይኽእል እዩ። እዚ ከመይ ጌርካ እዩ ሓደ ዝሰርሕ ወተሃደር ዘሎ ዓዲ ሰላም ዝኾነ ዓዲ failed state ትብሎ ዝብል ክትዕን ክመጽእ ይኽእል እዩ። መዐቀኒ እንታይ እዩ? ናይ failed state ሓደ ሃገር ሲ failed state ወይ ኣይኮነን ክንብሎ እንታይ እቲ መዐቀኒ ክንብል እንድሕር ኮይንና፣ ሓደ ሕግን ስርዓትን ዘይብሉ ዓዲ እንድሕር ኮይኑ፣ ካልኣይ ከዓ ውሕስነት ንብረትን ህይወትን ናይ ውልቀ ሰብ ከረጋግፅ ዘይክእል እንድሕር ኮይኑ፣ እዚ failed state። ኣብ ዝሓለፈ ግዜ እውን ክሊር ገሊፅና ኣለና። ስራሕ ናይ ሓደ መንግስቲ እንታይ እዩ? እዘን ክልተ ነገራት እዚኣተን ምርግጋፅ እዩ። እዚአን እንድሕር ዘይረጋግፅ ኮይኑ፣ እቲ failed state definition ናቱ ማለት እዩ። ስለዚ እዚ ሓደ ካብቲ ከም ባክግራውንድ ክንሪኦ ዘለና። እቲ ካልኣይ ክንሪኦ ዘለና ከ እንታይ እዩ? ወይ እዚኣ እውን ቁሩብ ክመጣታ ክትዕ፣ ምናልባሽ ገለገለ ብዝያዳ ነዚ ምብራህ ከድሊ እንድሕር ኮይኑ፣ ሕጂ ኣብ ግሎባላይዝድ ዓለም ኢና ዘለና። እዚ ዘበን እዚ ናይ ኢንፎርሜሽን ቴክኖሎጂ። በዚ ኣንጻር ኤርትራ ኣበይ ኣላ? Is it part ናይቲ ግሎባላይዝድ ዓለም? ኢንፎርሜሽን ቴክኖሎጂ ከ ምንታይ በፂሓ ኣላ እንድሕር ክንብል ኮይንና፣ ኣብ ኤርትራ ወላ ክትራኸብ፣ በዚ ቤዚክ መስመራት ማለት እዩ፣ ወይ ሱዳን ወይ ኢትዮጵያ ክትከይድ ኣለካ። ኩሉ ነገር ዕፉን የለን። It is just hermit state እያ። ቅድሚ ሕጂ ገሊፅና ነርና። ስለዚ ንባዕሉ እዚ ከም መዐቀኒ እንድሕር ክንሪኦ ኮይንና፣ ክሊርሊ እታ ዓድና ንፈትዋ ዓድና ማለት እዩ። ኣንፎርቹነትሊ ኣብ ሕማቕ ኩነታት ተደርብያ ከም ዘላ ኢና ንርኢ። በዚ ኣንጻር ከ ህዝብና እንድሕር ርኢና፣ እዛ ስቴት እዚኣ ተፍሽሎ ዘላ እምበር ህዝብና ቅድሚ ጣልያን ምምፅኡ ዓድና ህዝብና ከመይ ይመሓደር ነይሩ? ህዝብና ብዘይ ማእሰርቲ ወላ ቅትለት ክሳዕ ቅትለት ዝኣመሰለ ገበን እውን ኮፍ ኢሉ ዘትዩ ዝፈትሕ ዝነበረ ህዝቢ እዩ። ቤት ማእሰርቲ ዘየድልዮ። እዚ ጥልያን ዝመስከሩሉ እዩ። ሓደ ብጣዕሚ ስልጡን እዩ። ፍትሒ ዝነገሶ ህዝቢ እዩ ነይሩ ማለት እዩ። ካልኣይ እንግሊዝ እውን ኣብ ኤርትራ ምስ ኣተወ እቶም ቀዳሞት እቶም ሰበ ስልጣን ናይ እንግሊዝ ዘመልከትዋ ወይ ዝተዓዘብዋ ነገር እንታይ እያ? እዚ ህዝቢ እዚ ካብቲ ካልእ ናይ ኣፍሪቃ ንሕና ሕጂ ንልዕልነት ኣይኮነን ወይ ንትዕቢት ኣይኮነን፣ ግን እቲ ዝተዘርበን ዝተጻሕፈን ነገር ኢና ንዛረብ ዘለና። እዚ ብሕጊ ዝመሓደር ህዝቢ እዩ። ሕጊ ዝርዳእ፣ ሕጊ ዝፈልጥ ህዝቢ እዩ። ሕጂ እዛ ሕጊ ዝፈልጥ ህዝቢ፣ ብሕጊ ዝመሓደር ህዝቢ፣ እዚኣ ስቴት ናይ ኤርትራ ምስ መጸ ናይ ብሓቂ ከም ፌል ከም ዝገበረቶ፣ ከም ዘውደቐቶ ኢና ክንርዳእ ንኽእል ማለት እዩ። ስለዚ ሕጂ እዚ ከም ባክግራውንድ ክንወስዶ እንድሕር ኮይና፣ ካብኡ ሓሊፉ፣ እዚ ኣብ ኤርትራ ዘሎ ስልጣን ኣነ ብወገነይ ብዘይ ቃል ዓለም ምስቲ ፋሽዝም፣ ምስቲ ናዚ፣ ምስቲ ዝኸፈ ሸነኽ ናይ ኮሙኒዝም ምስኡ እየ ዘወዳድሮ። ዝገብሮ ነገር እንድሕር ክንርኢ ኮይንና ሓደ እንታይ እዩ? ሕጂ፣ ኣብቲ ኤርትራ ነጻ ኣብ ዝወጸትሉ ግዜ ከም ሓደ ፍሉይ ህዝቢ ነፍስና ከም ዝስምዓና፣ ከም ሓደ ፈጺሙ ሓደ ነገር ዘይክእለና፣ እቲ ትምክሕቲ ሽዑ ዝዝረብ ዝነበረ ዓቐን ዘይነበሮ እዩ። እቲ ትምክሕቲ ሽዑ ፋሕ ዝብል ዝነበረ፣ እዚ ናይ ብሓቂ ከም ሓደ ብሉጽ ሕብረተሰብ፣ ንሕና ብሉጻት ኣይኮንና፣ ካብ ሰብና ይንሓይሽ፣ ካብ ሰብና ይንሓምቕ፣ ኖርማል ህዝቢ ምዃንና ንኽንርዳእ ንባዕሉ ዝኸፍአ ኩናት ናይ ባድመ ማለት እዩ። እሱ እዩ ልክዕና ደውረደና እየ ዝብል ኣነ። እዚ ደፊኡ ናብኡ እቲና፣ ዳሕራይ ከኣ ናይ ብሓቂ ድሕሪ ክንደይ ክሳራ ኢና። ሕጂ ንሕና ከም ሰብና፣ ካብ ሰብና ከም ዘይንሓልፍ ሕጂ ክንርዳእ ዝኸኣልና። እዚ እቲ ትምክሕቲ እዩ። እዚ እቲ ምኩሕ ጉጅለ እዚ፣ እዚ ናይ ብሓቂ ጸቢብ ጉጅለ፣ እዚ ናይ ብሓቂ ፌል ዝገበረ ጉጅለ፣ ንኣና ካብ ናይ ናብ ምንታይ ሒዙና ከም ዝኸደ ክንርዳእ ንኽእል ኢና ማለት እዩ። በዚ ቁሩብ ዝሃብክዎ ገለጻ። ሕጂ ካብኡ ሓሊፍና፣ ሕቶ ዜግነት ክለዓል እንድሕር ኮይኑ፣ ወይ እቲ ካልእ ሕቶታት፣ ንሕና እንታይ ኢና ንገብር ዘለና ማለት እዩ? ሓደ ክግበር ዘለዎ እንድሕር ሕጂ ክንብል ተዘይኮይንና፣ ኣብ ፌልድ ስቴት ሕቶ ዜግነት ክተልዕል ኣይትኽእልን ኢኻ። ፌል ገይራ እያ እታ ስቴት። ሶማልያስ ከመይ ገይራ እያ ናይ ሕቶ ዜግነት ክተልዕል ትኽእል? ነብሳ ዘይተጠርነፈት፣ ዘይተኣከበት ሃገር ዘይኮነት። ኤርትራ ከም ሓደ ጂኦግራፊካል ኤንቲቲ፣ ስለ ትረአ ወይ ሓደ ፕሬዚደንት ስለ ዘለዋስ ዜግነት ዝበሃል ነገር ትካላዊ ሕቶ እዩ። ሕጂ ነቲ ዜግነት ክተመሓድሮ ወይ ክትትግብሮ ዝኾነ ይኹን ትካል የለን ኣብ ኤርትራ። እቲ ሕቶ ዜግነት ክኸውን ዘለዎ እንድሕር ሕጂ ማለትና እዩ። ሕጂ ሕቶ ዜግነት ክለዓል እንድሕር ኮይኑ ንሕና ከም ምንቅስቃስ መጠን ሓደ ካብቲ ሴንትራል ኮር ቫልዩ ናትና እንታይ እዩ እንድሕር ክንብል ከ ሲቪክ ናሽናሊዝም እዩ። ሲቪክ ናሽናሊዝም ከኣ እታ ሃገር፣ ብዜግነት፣ ኣብ ዜግነት ዝተመርኮሰ ዓይነት ርክክብ ክህልዋ ኢና ንደሊ። ስለዚ እቲ ሲቪክ ኣተራጉማ ናቱ ንባዕሉ ሕቶ ዜግነት እዩ። እዚ እቲ ሕቶ ዜግነት ግድነት እዩ ኣብ ሞደርን ስቴት። እዚ እቲ ሕቶ ዜግነት ክንብል ከለና ንሕና ዜግነት ናይ ኤርትራውነት ምስ ግቡኣቱ ምስ መሰላቱ ማለት ክትግበር ኢና ንደሊ ኣብታ ትመጽእ ዘላ ኤርትራ። እዛ ፌል ዝገበረት ኤርትራ ዘይኮነስ እታ ንሃንጻ ኤርትራ። እዚ ሓደ ካብቲ ኮር እንታይ ሽሙ ናትና እዩ። መራኸቢ ናትና ዜግነት ክኾን ኣለዎ። ስለምንታይ? እቲ መራኸቢ ናትና፣ እቲ ነቕዓት ናትና እንድሕር ኮይኑ፣ እቲ ቀቢላ፣ እቲ ሃይማኖት፣ እቲ ገለመለ፣ ሃገር ክንሃንጽ ኣሸጋሪ እዩ። ዜግነት ግን ከም ኮንሰፕት ወይ ከም ኣምር፣ ሞደርን ኣምር ስለ ዝኾነ፣ ምስ ኔሽን እውን ስለ ዝኸይድ፣ ነንሓድሕድና ከም ዜጋታት ክንራኸብ ማለትና እዩ። እዚ ከም ነንሓድሕድና ከም ዜጋታት ክንራኸብ እንድሕር ኮይና፣ ሓንቲ ሃገር ክንደፍኣ ንኽእል ኢና ንቕድሚት ማለት እዩ። እቲ ግቡኣት ናትና፣ እቲ መሰላት ናትና ከም ዜጋታት ማለት እዩ። መንግስቲ ዝሓተና፣ ንሕና ከዓ ነቲ መንግስቲ ንጠልቦ ነገራት ኣሎ ማለት እዩ። ሓላፍነት ንህቦ፣ ባዕላ ከዓ ተሓታቲ ክኸውን እቲ መንግስቲ ማለት እዩ። ስለዚ እቲ ናይ ናትና ጥራሕ ዘይኮነ ግቡእ ናይቲ መንግስቲ ግቡኣት እውን ኣለሊና ክንከይድ ኣለና። እዚ እቲ ርክባት ናይ ሓደ ሞደርን ስቴት ማለት እዩ። እሞ በዚ መሰረት እዚ ክንከይድ ኢና ንጽበን ንደልን። እሞ እቲ ናይ ዜግነት ሕቶ ብጣዕሚ ኣገዳሲ እዩ። ንሱ ከዓ ኣብቲ ፓራፍኔልያ ናይ ሓደ ሞደርን ስቴት ኣብኡ ዝተመርኮሰ ዘይኮነስ ኣብ ሓቂ፣ ኣብ ስምዒት፣ ንሕና ኣብ ታሪኽና፣ ንሕና እዛ ሃገር እዚኣ ደጋጊምና ከም ዝገለፅናያ ብደሚና ሃኒፅናያ፣ ብደሚና ተረኪብናያ። ሕጂ እምበኣር ከስ ንኣና እቲ ሕቶ ዜግነት ሲ ኣውቶማቲክ እዩ ነይሩ። ሕማቕ ዕድልና ኮይኑ እዚ እንታይ ሽሙ እዚ ፈሽኳል መንግስቲ እዚ ዓቢጥዋ ነቲ ሃገር እምበር ንሕና ኣብ ከምዚ ኩነታት ክንወድቕ ዝነበረና ህዝቢ ኣይኮንናን። ስለዚ ግቡእና ብደም ክሳዕ ንሞተሉ። ሕጂ እቲ ሕቶ ሕጂ ካብዚ ሓሊፈ እንታይ እዩ እዚ ሕቶ ናይ ናሽናሊዝም ወይ ከዓ እቲ ሕቶ ናይ ናሽናሊዝም ብሕልፊ እቲ ክፉእ ሸነኽ ናቱ እንድሕር ርኢናዮ ኣብ ሕማቕ ብሕልፊ ከዓ መሳርሒ ናይ ጨቋኒ መንግስትታት እዩ ዝኸውን። ሕጂ እዚ መንግስቲ እዚ እንድሕር ርኢናዮ ክሳዕ ሎሚ ካብታ ዕለት ነፃነት ዝወፀ ነታ ናሽናሊዝም እናሽረፈ እዩ ዝነብር ዘሎ። ነታ ናሽናሊዝም እናመንዘረ እዩ ዝነብር ዘሎ። ስለዚ ብኣ እናነቃቅሐ ሓዊ እናእተወ መንእሰይ ድሕሪ መንእሰይ ሕጂ ኩሉ ፎእ ኢልዎ ማለት ክድርበ ይከኣል ዘሎ። Thank you ንግዜ። እዋ ሓው ዘሩ እዚኣ ቁሩብ ጸቕጢ ክገብረለን ዘለኹ ነጥብታት ኣለዋኒ። ኦኬ፣ ቀጽል እሞ ኪዳነ ድሕሬኻ ምናልባት ናብ ሕቶ ርእይቶ ክንኣቱ ኢና ንሓጺር እዋን። እወ፣ እታ ቀንዲ እቲ ኤርትራ ከም ሃገርሲ፣ ከም ዘመናዊ ፖለቲካዊ ስርርዕሲ፣ ከምቲ ሓው ክቡር ክብሎ ዝጸንሐ በዓልቲ ሙሉእ ተስፋ እያ። ንሕና ሰብ ተስፋ ኢና፣ ሙሉእ እምነት ኣለና። እዚ ህዝቢ እዚ ዕድል እንድሕር ረኺቡ ዘመናዊት ሃገር ክሰርዕ። ሕጂ ኣጆኻ ተኣማሚንካ ብጽቡቓትካ እንዳተራኸብካ ኣብ ክንዲ ብድኽመታትካ ገይሮም ገለ ኤሊት ፋሕፋሕ ከብሉኻ ክፍትኑ እዮም፣ ግን ክትሓልፎ ኢኻ እዚ መድረኽ። እሱ እዩ መልእኽትና። ብዙሓት መድረኻት ሓሊፉ እዩ ህዝብና፣ ሕጂ ኸዓ ክሓልፎ እዩ። ሕጂ ብቲ ኮር ኣይደንቲቲ፣ ኮር ኣይደንቲቲ ክህልዋ ድዩ ክህልወና ይግባእ ዶ ይግባእን ዝብል ሕቶ ኣብ ቁሩብ ክዛረብ ደልየ ኣለኹ። እንታይ ማለት እዩ ኮር ኣይደንቲቲ? ዝኾነት ሃገር ኮር ኣይደንቲቲ ኣለዋ። እሞ ብመሰረት እቲ ገሊአን ኣብ ቅዋማት፣ ገሊአን ኣብቲ ኤትኖ ካልቸራል፣ ገሊአን ኣብ ገለ ገለ ማለት ከም መልሕቕ ዝሕዞ ኣለዋ። እዚ ንሕና ኣብቲ ስልጣኔ ናህና፣ ኣብቲ ሓበሻዊ ስልጣኔ ተመርኩስና ሃገር ክንሃንጽ ንኽእል ኢና። እሞ ሓደ ሕቶ ብኣብነት ጌርና ክንቀርቦ መታን፣ ናይጄርያዊ መን እዩ ኢሎሞ ብሓደ መጽናዕቲ፣ ናይ መጽናዕቲ ጉጅለ። ዋ፣ ናይጄርያዊ ናይጄርያዊ እንድዩ። ሕጂ ኮር ኣይደንቲቲ ስኢኑ እንድዩ መግለጺ እዩ ነቲ ናይጄርያዊ ማለት እንታይ ማለት እዩ ኢልዎም። ካብ ካሜሩን ንሰሜን፣ ካብ ኒጀር ንደቡብ፣ ካብ ቡርኪና ፋሶ ንምብራቕ ዝርከብ ኣፍሪቃዊ ሰብ ኢልዎም። ሕጂ መግለጺ ስኢንሉ እቲ ታሽሙ። ምኽንያቱ ዋላ እቶም ንሓንሳእ እዚ ኣስላም ክስታን፣ ንሓንሳእ ደቡብ ሰሜን፣ ሕጂ እቶም ሰሜን፣ ነቶም ናይ ሰሜን ኣስላም ነቶም ናይ ደቡብ ኣስላም ይንዕቅዎም። ንስኹም ምስ ክስታን ዝተሓናፈጽኩም ነጋዶ ከምዚ ዓይነት ኢኹም። ንሕና መጀመርያ እስልምና ዝተቐበልና ሰባት ኢና። ጽሩይ እስልምና ኣባና እዩ ዘሎ ይብሉ። ሕጂ እቶም ቦኮ ሃራም ዋላ ነንሕድሕዶም። ሕጂ እቲ ሃገርን እቲ ዓሌትን እንዳተሓዋወሰና፣ ሃገርን ሃይማኖትን እንዳተሓዋወሰና፣ ሕጂ ነቲ ኤርትራዊ መንነት እቲ ማዩ ዝሰተየ ኤርትራዊ ኤርትራዊ ጥራሕ እዩ። ናብኡ እቲ ቀንዲ መልእኽትና ዝኸይድ ዘሎ። እሞ ሕጂ እንታይ ማለት እዩ እቲ ኮር ኣይደንቲቲ? ንሕናሲ ኣብ መሰል፣ ኣብ ምክብባር፣ ኣብ ፍትሒ፣ ቀደም ህዝቡ ነብሱ ዝሰርዐ ህዝቢ ምስ ክብለና ጸኒሑ ሓው ክብረኣብ። ሕጂ ንሕና እጉሚ ናይ ዘመናዊት ሃገር ኢና ዝብል እምነት እዩ ዘለና። ንባዕሉ ክንቃለስ ከለና ኣብቲ ናጽነት we can do better፣ ዝሓሸ ክንከይድ ንኽእል ኢና። ኣብ ክንዲ ምስታ ኢትዮጵያ ተዛሚድና ኣብ ትሕቲኣ ኮይንና እንዳ ሃራስ እንዳኾንና ንኸይድ። ሕጂ ነንሕድሕዱ እዚ ህዝቢ ከዓ ብግብሪ ከዓ ነታ ናይ ሓበር መንነት መይትላ እዩ። ህዝብና ብሓባር ንኽነብር ድልየቱ ልዑል ስለ ዝኾነ ነዚ ተሰዊኡ። እዚ ናይ ሓቂ እዩ፣ ከፊሉሉ እዩ። እወ። ኣንጻር ኣሜሪካ ዝደገፈቶ ኢትዮጵያ፣ ኣንጻር ራሻ ዝደገፈቶ ኢትዮጵያ ተፈቲኑ እዩ መንነትና ኢና በሃልቲ ንሕና። ብሓንሳእ ተሰዊእና ኢና። ዝተፈተነ መንነት እዩ። ምኽንያቱ ከምቲ እንግሊዝ ዝህብዎም ናጽነት፣ ፈረንሳ ዝህብዎም ናጽነት፣ ቤልጅየም ዝህብዎም ናጽነት፣ ፖርቱጊዝ ዝህብዎም ናጽነት መፍትሕ ናይ ታሽሙ ኣይተዋህበናን ንሕና በቲ ኮሎኒያል ፓወር። ንሕና ተቓሊስና፣ ተቓሊስና፣ ዛት ነቲ ብፕሮክሲ ናይ ኣሜሪካን ናይ ገለን ኮይኑ ዝገዝአና ዝነበረ ሓይሊ ከይድና ንዑ ከማ ስልጣን ሰሪሕናሉ። እዚ ኩሩዕ መንነት እዩ ዘለና። ኩሩዕ ኣይደንቲቲ እዩ ዘለና። ነዚ ኣይደንቲቲ እዚ ኣኽቢርና ዘመናዊት ሃገር ደይንሃንጸሉ ምኽንያት የለን በሃልቲ ኢና ንሕና። እቲ ካልእ ግን ስቕ ኢልካ እዚ ቀለልቲ ግድግዳታት እዩ። ግድግዳታት ከመይ ማለት ይመስለኩም? ኣይትሓዙለይ ሕጂ ንምሉእ ህዝቢ ኤርትራ ኣክብ ኣቢለ ሱዳን ኣሕዋትና እዮም ተበልኮም ገለገለ ሰባት ሰገጥ ዝብሉ ኣለዉ ዶ የለውን? የስ ኣለዉ። ፎርቹኔትሊ ኦር ኣንፎርቹኔትሊ፣ ሕማቕ ድዩ ጽቡቕ ድዩ፣ ሕማቕን ጽቡቕን ክንብሎ የብልናን። ግን ዋላ ግብጺ፣ ዋላ ሱዳን፣ ዋላ ሶማል፣ ዋላ ጅቡቲ፣ እዚ ኩሉ ሓደ ዓይነት ህዝቢ። ኣብ ኤርትራ ሲ ከይዱ ከይዱ ምናልባት እቲ ኩናማን ናራን እንተደይ ኮይኑ፣ ዋል ንዓይ እኳ እዞም ራሻይዳ ከምዚ ናይ ህዝቢ ኤርትራ ኢልና ክንቆጽሮም ኣሸጋሪ እዩ። ኣብ ኩሉ እዮም ዘለዉ። ካልእ ሓደ ህዝቢ እዩ። ዘይከውን ተኣሽምታት ከብል የብሉን። እሞ ሓደ ህዝቢ ስለ ዝኾነ፣ ሕጂ እቲ ሃይማኖታት ገለ ዳሕራይ መጺዎ ነቲ ህዝብና 2000 ዓመት፣ 1600 ዓመት ይገብር። እዚ ህዝቢ ሓደ ህዝቢ እዩ። ሕጂ እቲ ሃይማኖት ምስቲ ሃገር፣ ምስቲ ዓሌት እንዳተሓዋወሰ ሽግር የምጻልና ኣሎ። ንእሽተይ ኣብነት ክገልጸልኩም፣ ማለት ትዕግስቲ ክገብሩ ይሓተኩም። ኣዶሮብ ድበሃል፣ ብዙሓት ተጋደልቲ ናይ ተጋድሎ ሓርነት ኤርትራ ትፈልጥዎ ትኾኑ። ኣዶሮብ ድበሃል፣ ሓደ ሕዳርብ ድዩ ድበሃል፣ ሃደንደዋ፣ ካየባላሽወልኩም፣ ሃደንደዋ ድዩ፣ ኣየናይ እቲ ቋንቋ፣ ኣየናይ እቲ ገለ፣ ኣርሙኒ። ሃደንደዋ ድዩ እቲ ቀንዲ ክብረኣብ? እወ፣ ሕጂ ናብ ስድርኡ ክበጽሕ ምስ ከደ፣ ቀልጢፉ ብኡ፣ ነዞም መሻይኽ ጽውዕ ኣኼባ ገይሩ፣ ኣብ ቅድሚ እቶም መሻይኽ መታን ከሕምቖ ኢሉ ንወዱ፣ "እዚ ወደይሲ ካብዘን ተጋደልቲ፣ ደቂ ከበሳ ወይ ክርስትያን ካይምርዖ፣ ቀልጢፍኩም ሕጂ ኣመርዕዉለይ ሓፍቱ ገለ" ኢሎሞ። ሕጂ፣ እቲ ሸኽ ጥምት ኣቢልዎ ንኣደሮ፣ "እሂ ኣደሮ" ቢልዎ፣ "ኣነ፣ ሕብሽታይ ትግል ትህደድ፣ ከምዚ ዝበሃል? ሓበሻ እየ ድምርዖ ኣነ" ኢልዎ። ጽቡቕ ኣሎ። ሳምቲንግ ከምኡ ኢልዎም። ሕጂ ኣቦኡ ኣብ ነውጺ ኣትዩ፣ እቲ ሸኽ፣ "ዝወደይ ገመል ሂበካ ኣለኹ። ንሶም እዮም ኣሕዋትና። ካልኦት ኣቦኻ ክዋሰዎም ዝደሊ ዘለዉ ብሃይማኖት እዮም እምበሪ ብዓሌት ናህና ኣይኮኑን" ኢልዎም። ሪል ነገር እየ ዝነግረኩም ዘለኹ። ሕጂ እዚ ህዝቢ እዚ ሓደ እዩ። እቲ ዋላ ሕጂ ንሕና ኢትዮጵያውያን ከኣ ኣሕዋትና እዮም ተበልክዎም ከኣ ገለ ሰባት ኣብ ሾክ ክኣትዉ ይኽእሉ እዮም። ሕጂ በገምድርሲ ቤጃ ምድር ሃደንደዋ እዮም በገምድር። ኣምሓርኛ ስለ ዝተዛረቡ ተዋህዶ ስለ ዝኾኑ እቲ ዓሌት ፋሕ ኢሉ ማለት ኣይኮነን። ስለዚ እዚ ኣፈራራሕ እዚ ክፈርስ ኣለዎ። ደሓር ደግለላት በንዓሚር እኮ እዮም ተዋጊኦሞ ንግራኝ ምስ ከበሳ ኮይኖም። እሞ እንታይ እየ ክብል ደልየ፣ እዚ ስቕ ኢልካ ገለ ገለ ግናያት መጻሕፍቲ ዝፈላልየና ማለትሲ፣ ሕጂ ምምሕዳራዊ ፍልልይ ከሎ ዋላ ኣብ ከበሳ ናይ ኣድሚኒስትሬሽን ዩኒትስ እየን። ከምዚ ናይ ዓሌት ፍልልይ ዘለዎ ዋላ ጸሓፍቲሲ መበቆል ህዝቢ ሰራየ፣ መበቆል ህዝቢ ሓማሴን ይብሉ። ከም ዝበሃል የለን፣ ሓማሴን ዝበሃል ዓሌት የለን። ደፍና እያ። ሓማሴን ኢኖ ብኣገው እንታይ ማለት ሃ እዩ። ሓማሴን ተቐባሊ ጋሻ ማለት እዩ። እንደዚ ዓሌት ኣይኮነ፣ ገለ ኣይኮነ። ሕጂ እዚ ግድግዳታት እዚ ክፈርስ ኣለዎ። ሰብ ሰብ እዩ ጥራሕ ኣይኮናን ንብል ዘለና። ናይ ብሓቂ ሓደ ህዝቢ እዩ። ብቐዳማይ ከነልዕሎ ጀሚርና እቲ ዋህም ኢልና። ፈርዖን ማለት ብቋንቋ ኩሽ፣ ብቋንቋ ኣገው ወኪል እግዚኣብሄር ማለት እዩ። ካርቱም፣ ከሰላ፣ ገዳርፍ፣ ጎዳይፍ፣ ኣኽርያ፣ ዓዲ ዃላ ሓደ እዩ። ሰምሃር፣ ዩ ኖው፣ ባጽዕ እንታይ ማለት እዩ ሓውዘሩ? ጨዳድ ማለት እዩ ብቋንቋ ኣገው። ጊንዳዕ፣ ኩሉ እዚ ቦታታት እዚ ናይ ኣጋውያን ዝነበርዎ ቦታ፣ ናይ ኣገው ሲቪሊዜሽን እዩ፣ ኩሽቲክ ሲቪሊዜሽን። ሕጂ ብዙሕ ሃጠው ቀጠው ተዘይበልና ከም ናይ በዓል ሃይለ ስላሴ ወዲ ዓሊ ጋምጮ ኦሮሞ ከሎስ፣ በዓል ምኒልክ ትሪኦም ዲኻ? ሁሉም ሰው አንድ ነው፣ ጋላም ጭምር። ከምዚ ዓይነት እንዳበሉ ከዱ እቲ ኣይደንቲቲ። ብቐዳማይ ናይ ሃይቲ ልዒለዮ ነይረ። 1805 ነጻ ወጽያ ሃይቲ። ድሕሪ ናፖሊዮኒክ ዎር እዩ ነይሩ። ሕጂ ወዲ ሃይቲ ማለት ጸሊም ማለት እዩ ኢሎም። ዋላ እቶም ወተሃደራት ኣብኡ ነበሩ፣ ናይ ፖሊሽ ናይ ገለ እዮም ነጻ ደውጽኡ። ብራዚል ክሳብ ሕጂ እንታይ ትብል? ብራዚላዊ ማለት ጻዕዳ ሰብ ማለት እዩ ይብሉ። ወዝበዝሑ ካብ ታሽሚ እዮም ዘለዉ። ሕጂ ወዲ ሰብ ብኸምዚ ዋህማት ተዓፊኑ እዩ ዝኸይድ። ሕጂ ኢትዮጵያ ኣሕዋትና ድዮም? ኣሕዋትና ወይ። ሱዳን ኣሕዋትና ድዮም? ኣሕዋትና ወይ። ጅቡቲ ኣሕዋትና ድዮም? ኣሕዋትና ወይ። What's wrong with that? ሕጂ ብዓሌት ብገለ ጌርና ሃገር ከነቕውም ኣይንኽእል ኢና። 25 ሃገራት ኣዕራብ ሓደ እዩ ዓሌቶም፣ ግን ሃገር ኣሎ። ኣሜሪካን ካናዳን መምህር ዘርኡ ከምዛ ትሪኦም ዋላ ሓንቲ ኣይሪሽ ድዮም፣ ስኮትሽ ድዮም፣ ዩሮፕያን፣ ኣንግሎ ሳክሰን ድዮም፣ ገለ እዮም፣ ግን ክልተ ነናቶም ሃገር ኣሎ። ፖለቲካዊ ስርርዕ እዩ እዚ። ዳሕራይ ከም ህዝቢ ከዓ ኩሉ ግዜ ብሓደ ዝጸንሐ ህዝቢ፣ ብሓደ ዝነብር ህዝቢ እዩ። ናይ 1000፣ ናይ 2000፣ ናይ 1500 ዓመታት እየን ሕጂ እየን መፅየን። እቲ ህዝብና ስኒ ከም ህዝቢ ኣብዚ ቦታ እዚ ንብዙሕ ዓመታት ዝጸንሐ ዞና እዩ። በብእዋኑ ሃይማኖታት መፅየን፣ ሃይማኖታት መፅየን ንክልተ ኣሕዋት ክፈላልዮም ኣይክእላን እየን። እሞ ብሓባር ዝተሰዋእናሉ መንነት፣ ናይ ብሓባር ድሌትና፣ ብሓባር ናይ ምንባር ድሌትና ብመስዋእቲ ረጋጊጽናዮ። ስቕልካ ናይ ተኣሽሙ ኣይኮነን። ከማና ከማን ሃገር ክኸውን ዝኽእል ዕድል ዘለዎ ህዝቢ የለን። ሓንቲ ናህና ሽግር እንታይ እያ ዘላ ክሳብ ሕጂ? እዚ ጉጅለ ላዕለዋይ ኢድ ሒዙ እንዳተፃወተልና። ተጠሊመ፣ ተጠሊመ ንብል እምነትና ገለ መለ። ሕጂ ነዚኣ ከዓ ብምግባእ ጌርና ትካላዊ ካየዳ ክንከይድ ኢና። ጉጅለን ውልቀ ሰብን ውዲታት ናይ ቀባይልን ከይፃወታልና እዚኣ እያ። እቲ ካልእ ግን ኮር ኣይደንቲቲና ናህና እንታይ እዩ? ምክብባር እዩ፣ ፍትሒ እዩ። ስለዚ ትካላዊ ካይዳ እዚ እዩ። ስለዚ እዚ ህዝቢ እዚ ሽግር የብሉን። ሽግሩ፣ ናይ ሓባር ኣካያይዳ፣ ናይ ሓባር ጥቕምታቱ ዝሕልወሉ ደውላ ምህናፅ ጥራሕ እዩ። እዚ ደውላ እዚ ግን ሕጂ ስቕ ኢሉ ኔጌቲቭ ኤነርጂ ክህብ ኣይኮነን። ሓዊ ክብሩ ኣብ ይዛረብ ነይሩ። ቀዳይ ነገር ክንእመን ኣለና። ንሕና ዝሰርሕ ደውላ የብልናን። ዘይቀልዓለም። ንሕና ድሕሪ ኢሳያስ እዩ ዘረባና ኩሉ ግዜ ምንቅስቃስ ምግባእ፣ ማለት እዚ ኦልሬዲ ዝቐበጽና ሪትን ኦፍ እዩ። ስለዚ ከመይ ጌርና ብሓባር ተቓላጢፍና ክሳራ ይበዝሕ ስለ ዘሎ፣ ካብ መዓልቲ ናብ መዓልቲ፣ ክሳራ በዝሕ ዘሎ ከመይ ጌርና ሕጂ ናይ ሓባር መንነት ክንሃንጽ ዝኾነ ይኹን ሽግር የብልናን። መንነትና ርጉእ ክኸውን ዝኾነ ይኹን ሽግር የብልናን። ዜግነት ከኣ ካብ መሰላት ናይ ውልቀ ሰብ ዝብገስ ስለ ዝኾነ፣ መሰላት ውልቀ ሰብ ክንሃንጸላ ነዛ ኤርትራ፣ ንሃገረ ኤርትራ ተቓላጢፍና ንጋባእ። የቐንየለይ። ግርም፣ ኪዳነ፣ ካብዚ ቀጺለ ንሓደ ሕጽር ዝበለ እዋን፣ ናይ ሕቶ ርእይቶ ግዜ ክህብ እየ። ክቡራት ተኸታተልቲ፣ ከምዚ ትሰምዕዎ ትከታተልዎ ዘለኹም ጉዳይና ጉዳይ ሃገራዊ መንነት፣ ዜግነት፣ ዕንቅፋታቱ ብኸመይ ንወጾ፣ ኢና ነውግዕ ዘለና እሞ፣ ርእይቶታትኩም፣ ሕቶታትኩም፣ ከተቕርቡ ትኽእሉ። ሃሎ። ሃሎ፣ መምህር ዘሩ። ሃሎ። ሃሎ። መርሓባ። ሃሎ፣ ሃሎ። ሃሎ፣ ኣቡበከር። ሃሎ፣ መምህር ዘሩ። ሃሎ። እወ። ኦኬ፣ መርሓባ፣ ኣቲኻ መርሓባ። ኣለኻ እምበር፣ ፋይናሊ። ሕጂ ረኺባ እታ ጸገም እንታይ ነይራ፣ ሓንቲ ቁጽሪ ገሊረ እንድያ ነይረ ደሓን። ኦኬ፣ ኣቡበከር እዩ ብጾት፣ ጆይን ገይሩና ኣሎ ካብ ኣውስትራልያ፣ ጸገም ጸኒሑና እዩ። ስለዚ ከመይ ውዒልካ ዲ ከመይ ሓዲርካ ናይ ኣውስትራልያ ሽግር እኮ እቲ ብኣቶም ከመይ ምሲኹም እዩ? ከመይ ምሲኹም? ከመይ ምሲኹም? እዋ። ኣብ ድቃስ ሰዓት ገጽና። 10 ናይ ምሸት ኣሎ ዳርጋ ብኣቶም። እሺ፣ ብኣና ኸዓ 8 ናይ ንግሆ ኣሎ ኣቡበከር። እሞ ከመይ ሓዲርኩም? ከመይ ኣርፊድኩም ክንብል? ጽቡቕ ኣለኻ፣ ጽቡቕ ኣለኻ። ከመይ ውዒልካ ኢናኩም? እተን ካንጋሩ ደቂሰን ዶ ኣለዋ? ደቂሰን፣ ደሓን ደቂሰን ኣለዋ። መሲ እዩ ንዓኣቶም። ከመይ ኣለኻ? ደሓን ዶ? ደሓን፣ ደሓን፣ ኣቡበከር። ኦኬ፣ እምበኣር፣ ጽቡቕ። ኣቡበከር ካብ ኣተወ ናብቲ ቁም ነገርና ክንምለስ፣ ናይ ምክትታሉ ዕድል ረኺብካ ዶ ጸኒሕካ ኣቡበከር? ንኣሕዋትና ና፣ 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 ኣነ በቃ፣ ና፣ ና፣ ወላ ሓንቲ ሕጂ እየ ዝኣቱ ዘለኹ። ኦኬ። ስለዚ ኣይተኸታተልን ኣጋጣሚ ኮይኑ ክከታተል ኣይከኣልኩን። ኦኬ። ኤኒወይ። እምበኣር እንታይ ክንገብር ካልእ ኢና? መዓልቲ። ሓውና ክብረኣብ፣ ዕድል ክህቦ እየ። ያ፣ ጽቡቕ፣ ጽቡቕ። ስለዚ ኣብቲ ክትኣትዎ እትደሊ ንስኻ፣ ክትኣቱ ኢኻ። ጸገም የለን፣ ጸገም የለን። ኦኬ፣ ኦኬ፣ ክብረኣብ፣ ደስ ይብለኒ፣ ይሰማዕ። ኦኬ፣ ቀጺልካ በል፣ ኣውግዓና እስኪ። እወ፣ ታንክ ዩ ዘሩ። ከምቲ ቅድም ኣቢለ፣ ትንክፍ ኣቢለ ዝነበርኩ፣ ሃለዋትና ምፍላጥ ኣገዳሲ እዩ። እዚ ተስፋ ንምቑራጽ ወይ ገለ ዘይኮነ፣ እቲ ናትና ጉዕዞ ወይ እቲ ናትና ቃልሲ፣ ፐርፐዝ ከም ዘለዎ ንምሕባር እዩ። ስእልና ኣብ ዋህም ኣይኮንና ንምርኮስ ዘለና፣ እቲ ሪያሊቲ ናትና ክንፈልጥ ግድነት እዩ፣ ኣገዳሲ እዩ ኸዓ። ዳሕራይ፣ እቲ ኩሉ ንሕና ንዛረቦ፣ ክትዕ ዘልዕል ወይ፣ ኢሹስ ክነልዕል ከለና ንሕና ኩሉ እቲ መልስታት ኣለና ማለት ኣይኮነን። ዝጎደለ ነገር ተልዩ ኩሉ ሰብ ክካታዕ፣ ኩሉ ጎንታቱ ድማ ከልዕሎ መሰሉ እዩ። ሕጂ ሓደ ካብቲ ኣቐድም ኣቢለ ዝጠቐስክዎ ነገር እንታይ እዩ? ንሕና ሓደ ፌይልድ መንግስቲ እዩ ዘለና ኢልና። ሕጂ እቲ መዐቀኒ ናቱ ከዓ፣ ተንኪፈ ነይረ። ሕጂ ክደግሞ ዝደሊ ጉዳይ እዩ እዚ። ንምንታይ፣ ዘይንሰማማዓሉ ጉዳይ ምዃኑ ምስ ብዙሓት ብሕልፊ እቶም ደገፍቲ ናይቲ መንግስቲ ምዃኑ ስለ ዝፈልጥ እየ። ሕጂ ዓላማ ናይ ሓደ መንግስቲ እንታይ እዩ እንድሕር ክንብል ከለና ሕግን ስርዓትን እዩ የኽብር። ከምኡ እውን ሓደ ከም ሲስተም መጠን ከዓ ሓደ ፖለቲካዊ ባህሊ ኣብቲ ሃገር፣ የማዕብል ማለት እዩ። እንተ ደኣ እቲ መንግስቲ ሕግን ስርዓትን ዘየምጽእ፣ ርግኣት ዘየምጽእ፣ ቅሳነት ዘየምጽእ እንድሕር ኮይኑ፣ እቲ ኩንትራት ምስቲ ዜጋ ዘለዎ እናላሕለሐ እዩ ዝኸይድ። ሕጂ እቲ ኩንትራት ምስቲ ዜጋ ዘለዎ እናላሕለሐ ምስ ከደ ከዓ እቲ መንግስቲ፣ ሕጋውነት ናቱ የብቅዕ ማለት እዩ። ሕጂ እቲ ኣብ ኤርትራ ዘሎ መንግስቲ ሕጋውነቱ ዘብቅዐ እዩ። ብቕድሙ እውን ሕጋዊ ኣይኮነን፣ ሕጂ እውን ሕጋውነት የብሉን። ስለዚ እቲ ሕጋውነት፣ ናይዚ መንግስቲ እዚ ዘየካትዕ እዩ። እዚ ጉጅለ እዚ፣ እዚ ብስልጣን ዘሎ ጉጅለ እዚ ካብ ቅድሚ 71 ጀሚሩ እናቀንጸለ፣ እናቀንጸለ፣ እናቀንጸለ ክሳብ ሕጂ ብጉጅለ ይኹን፣ ብውልቀ ሰብ ይኹን፣ ብውድብ ይኹን፣ ነቲ ካልእ ጉጅለታት ብቕትለት እናኸሰሰ ዝገዘፈ ተዓጻጸፈ ቅትለት እናፈጸመ እዩ እዚ ሕጂ ደረጃ በጺሑ ዘሎ ማለት እዩ። ስለዚ እዚ ናይ ብሓቂ ቀንጻሊ እቲ ናይ ግፍዒ ናይዚ መንግስቲ እዚ ወይ ናይዚ ጉጅለ እዚ፣ እዚ ኢልካ ክግለጽ ኣይከኣል። እቲ ናይ ቤት ማእሰርቲ፣ ግፍዕታት ኣክቹዋሊ ኣነ እንታይ ባህለ ኣብ ሕብረተሰብና ተቃሊሑ ክብል ኣይክእልን። ብእኹል እቲ ንሰምዖ ገለገለ ዘስደምም ጭካኔ ኣብ ልዕሊ ዜጋታት ዝፍጸም ዘሎ፣ እዚ ኣነ ሕጂ ብሓደ እንታይ ሽሙ ዛቱ ቃላት የብለይን ክገልጾ። ኣይተራእየን እውን እየ ዝብል ኣነ ብወገነይ። ኣብ ታሪክ ናይ ሕብረተሰብ ናይ ዓለም ኣይተራእየን። ኢንፋክት፣ ካብቲ ናዚ ወይ ፋሺዝም ኣብ ልዕሊ ዜጋታት ናቶም ይኹን ኣብ ልዕሊ ካልኦት ዜጋታት ዘውርድዎ ዝነበሩ፣ ጭካኔ ናይዚ መንግስቲ እዚ ይዓቢ እየ ዝብል። ዝገርም ዋላ ናይቶም መራሕቲ ዝነበሩ ናይዚ ስርዓት እዚ ሎሚ ኣብ ምንታይ ዓይነት ኩነታት ኣብ ዒራዕሮ ከም ዘለዉ ገለገለ ዝሃደሙ ሰባት ክገልፁ ከለዉ ክትኣምኖ የሸግረካ። ክትኣምኖ እዩ ዘሸግረካ። ሕጂ ኣነ እዝን እዝን ኢለ በብውልቀ ሰባት ከልዕል ኣይደልን እየ፣ ግን ኣነ እዚ ናይ ብሓቂ ከስተውዕለሉ ዘለዎ እዩ እቲ ሕብረተሰብና እየ ዝብል። እዚ ናይ ብሓቂ ኣብ ልዕሊ እቶም ደቂ ሃገር ዝፍፀም ዘሎ ጭካኔ በዚ መንግስቲ እዚ፣ ኢንፋክት ክሳዕ ሎሚ ምፅንሑ እውን ይገርመካ እዩ። ሕጂ ልክዕዎ ከምቲ ካልእ ሃገራት ንሕና ሓደ ባንዴራ ኣለና፣ ሃገራዊ ኣንተም ኣለና፣ ከምኡ እውን ገለገለ ሃገራዊ በዓላት ኣለና። እወ እዚታት ዘሎ ነገር እዩ፣ ግን እሲ ጥራሕ ኣይኮነን። እቲ መንግስቲ ሓደ ካብቲ ቀንዲ ተግባራት ናቱ እንታይ እዩ? ውሕስነት ናይ ህይወት። ኣብ ኤርትራ ውሕስነት ናይ ህይወት የለን። ኣብ ዝኾነ ይኹን ግዜ ዲስፖዘብል ታሽማ ኣቕሓ ኢኻ። ስለዚ እዚ እቲ ሓደ ነገር እዩ እሞ ክንርስዖን ኣብዚ ሕቶ እዚ ክነልዕል ከለና ሕቶ ሃገርነት፣ ሕቶ ዜግነት ኣብ ነልዕለሉ ስለልና ክንሓልፎ ዘይከኣል። ኣነ ብደቂቑ ታሽሙ እታ ሪሊ ነቲ ኔጋቲቪቲ ምጉላሕ ይመስል፣ ግን ሪያሊቲ ናትና ምግላፅ እዩ ብዘይ ፍርሒ። ስለዚ እቲ ፍትሒ ካባና ኣዝያ ርሒቓ ከም ዘላ ክንፈልጥ ኣለና ማለት እዩ። ፍትሒ ከዓ መለክዒ ናይ ስልጣኔ ናይ ሓደ ሃገር እዩ። ኣብ ኤርትራ ከዓ እታ ፍትሒ ትበሃል ቦታ የብላን፣ ቦታ የብላን። እታ ቅድሚ ጥልያን ዝነበረት ኤርትራ ንሳ ዝያዳ ፍትሓዊት እያ ካብዛ ናይ ሕጂ ኤርትራ ማለት እዩ። እዛ ሕጂ ናይ ሎሚ ኤርትራ ናይ ውልቀ ሰብ ኤርትራ እያ። ናይ ሃገር፣ ናይ ኤርትራውያን ሃገር ኣይኮነን። እዚ ናይ ውልቀ ሰብ ኤርትራ ናትና ኤርትራ ክንገብራ ኢና ሕጂ ንፅዕር ዘለና ማለት። ምንታይ እዚኣ ሃገርና ኣይኮነትን ዘላ፣ ናይ ኩሉ ኤርትራዊ። ሕጂ ንምውድዳር ዘይኮነ ሓደ ካብቲ እዚ ኣብ ኤርትራ ኣብ ኢትዮጵያ ዝካየድ ዘሎ ለውጢ ሓደ ካብቲ ናቱ ዓወታት ክንርኢ እንድሕር ኮይንና ኩሎም ተቃወምቲ ብብረት ይኹን ብሰላም ይኹን ዝቃለስዎ ዝነበሩ ከም ደቂ ሃገር ተኣሚኑሎም ኣብ ሃገሮም ክኣትዉ። ዝገርም እቶም ናይ ኦሮሞ ምንቅስቃስ ኣብ ኤርትራ ዝነበረ ብባሳት ገይሩ ብትግራይ ሓሊፉ ንኢትዮጵያ ሃገሩ ኣዲስ ኣበባ ኣትዩ ማለት እዩ። ሕጂ ኣብ ትግራይ ክሓልፍ ከሎ እዚ ፖለቲካ ክኸውን ናይ ብሓቂ ናይ ህዝቢ ጀኑዊን ስምዒት ድዩ ገለ ብዘየገድስ ክሳዕ ክንደይ ኣቀባብላ ከም ዝገበሩሉ። ሕጂ እንታይ እዩ እቲ ኢትዮጵያ ዝካየድ ዘሎ ፕሮሰስ ንሕና ሰላም ዘምጽእ እዩ። ንሕና እውን እንተኾነ ናብ ከምኡ ዓይነት ፕሮሰስ ደሊና ኣይደሊና ክንኣቱ ኢና። ንሕና ኢልናዮ ኣይናሎ እቲ ኤርትራ ነፃ ክትወፅእ እያ ካብዚ ጉጅለ እዚ ፍሉጥ እዩ። ጥራሕ እታ ነገር እንታይ እያ ክነቀላጥፎ ኣለና። እንታይ ብዙሕ ይብደል ኣሎ፣ ብዙሓት እሱራት ኣለውና። መንእሰያት ናትና ትምህርቲ ይብሎም ገለ ይብሎም እቲ ብሕማቕ ኣተዓባብያ እዮም ዝዓብዩ ዘለዉ። ስለዚ ቀልጢፍና እንተገበርናዮ ዝሓሸ እዩ። እንተዘይኮነ እቲ ምቅያር ግድነት ክመፅእ እዩ። እቲ ምቅያር ናይ እዚ መንግስቲ እዚ ናይ ምቅያር ገለመለ እዚ ናይ ብሓቂ ክረጋገፅ ዘሎ ኣብቲ ዞና ንበይኑ ከምኡ ኢሉ ክነብር ኣይክእልን እዩ። ተፈቲሑ እዩ እቲ ኩነታት ማለት እዩ። ስለዚ እዚ እየ ጥራሕ ክብል ዝደሊ ንግዚኡ። Thank you። ግርም፣ ክብረ ኣብ ፕሮባብሊ ናብ ኣቡበከር ክኣቱ፣ ምክንያቱ ኣቡበከር ኣብቲ ምስቲ ስርዓት ስለ ዝነበርካ ኣካይዱ ኣዚኻ ተለልዮ ትኸውን፣ ብፍላይ ኣብዚ ጉዳይ ሃገርነት፣ መንነት፣ ከምኡውን ሕጂ ዝናዕልለሉ ዘለና ዜግነት ርእይቶታትካ ክትህብ ዕድመካ። ሕራይ የቐንየለይ መምህር ዘርኡ። ከምኡውን ኣቶ ክብረኣብ ክምስግን እፈቱ። ቅድሚ ሕጂ እቲ ንሶም ምስ እሱን ኣቶ ኪዳነን ገብርዎ ዝነበሩ ዘተን ወይ ክትዕ ኣዝዩ መሃርን ሰሓብን ኣተባብዕን ስለ ዝነበረ ሓቂ ሓይሽ ካብኡስ ዝያዳ ድፍኢት ዝፈጠረለይ ንሱ እዩ። ቀጻሊ ይከታተሎ እቲ መደብ ናይ ሬድዮ ንጋባእ። ብሓቂ እቲ እዋናዊ ዝኾነ ዛዕባታት እንዳላዕለስ ኩሉ ሕሳባት ናይ ህዝቢ ኤርትራ ብዝተፈላለየ ተመክሮታቱ ክገልጽ ባይታ ምፍጣሩስ እዚ ሓደ ዝነኣድ ተበግሶ ስለ ዝኾነስ ከይመስገንኩ ክሓልፍ ኣይደልን እየ። ምናልባት እቲ ክትዕ ከመይ ጀሚሩ ኣበይ ብዛክት እንታይ ተባሂሉ ስለ ዘይተኸታተልኩ ኣይተሓዙለይ፣ ገገለ ነገራት ምናልባት ክቐምጥ ክፈትን እየ። ጽቡቕ። ምድጋም ክኸውን ይኽእል እዩ። ደፍኒትሊ በቲ ዝተባህለስ ወይ ከዓ ክብረ ኣብ ሸፊንዎ ክኸውን ይኽእል እዩ። መስለኒ እቲ ኣርእስቲስ ሃገራዊ መንነት ዝብል እዩ እቲ ክትዕ፣ መበግሲ ናይቲ ክትዕ መስለኒ። ሓቂ ዶ? እወ፣ ንሱ እዩ ሃገራዊ መንነት፣ ሕጂ ኸ ዜግነት ዝብል እዩ። ኦኬ፣ ሃገራዊ መንነትን ዜግነትን ጽቡቕ። እወ። ሕጂስ ኣዝዩ ሰፊሕ ጉዳይ እንድዩ። ኣርእስቲ ብቐልጢፍካስ ኣብ ውሑዳት ደቃይቕ ምናልባት ክትገልጾስ ኣሸግራካ እዩ። ሓቂ። ግን ከም ነጥብታት ሓደ ካብቲ ከምዚ ኣርእስቲ ክንካታዕ እንተኾናስ ሓደ መበገሲ ዝኸውን ነጥብታት ገለስ ምልዓል ኣድላይን ኣገዳስን ኮይኑ ይስምዓኒ። እዚ ምባለይ እንታይ ማለት ናይ እቲ ናሽናል ኣይደንቲ ንብል ከለና ኣብ ምንታይ ዝተመስረተ እዩ? ኣብ ምንታይ ዝቐውም እቲ ናሽናል ኣይደንቲ ንብሎ ዘለና? ደፊኒትሊ ንስኹም ተንኪፍኩሞ ትኸውን። ማለት ኣብቲ ክትዕስ ተተንኪፉ ክኸውን እዩ። ሕጂ ቀንዲ ከም ሓደ ዓቢ ጉዳይ ወይ ከዓ ቀዳመይቲ ነጥቢ ትስማዓና ኣነስ እቲ መሬት እዩ። መሬት ናይ ውሱን ብዶቡ ዝፍለጥ ኤርያ ወይ ሃገር በላ፣ ንሳስ እቲ ኣብኡ ዝቕመጥ እቲ ሓደ መሰረታዊ ነገር ዝኾነ እቲ ላንድ እዩ። ሕጂ እቲ መሬት ብክልተ ዓይነት ክንሪኦ፣ መሬት ናይ ጠቕላላ ናይ ኤርትራ ሕጂ ብዶባ ዝፍለጥ ብኢንተርናሽናል ኣፍልጦ ዘለዋ ሃገር ከም ሃገር ኮይማ ስለ ዘላስ ንሱስ ሓደ ውዱእ ነገር ንወስዶ ማለት እዩ። ድሕሩ ኣብቲ ናይ ካሊእ ደረጃ ዝሪኦስ እንታይ እቲ ናይ ላንድ ንብሎ ዘለና እቲ ኦነርሺፕ ናይቲ ሕብረተሰብ ኣብቲ ናይ ካሊእ ጉዳይ ምናልባት ኣብ ካሊእ ቦታ ክንትንክፎ ንኽእል ኢና። እቲ ሓደ እዩ እቲ መሰረታዊ ነገር ናሽናል ኣይደንቲ ንብሎ ዘለና እዚኣ ነጥቢ እዚኣስ ናይ ግድን ዘላ እያ። እታ ካልኣይቲ ምስኣ ትኸይድ ኣገዳሲት ነገር እቲ ናይ ሓበራዊ ታሪክ ወይ ከዓ ንሕና ከም ህዝቢስ ከም ህዝቢ ኤርትራስ ብዘይገድስ ክንደይ ዓመት ወሲዱ ወይ ከዓ ካብ ምንታይ ካበይ ይብገስ እቲ ታሪክናስ ከመይ ይጅምር ከመይ ኣብ ሓደ ሃገር ከም ሃገር ትፅዋዕ ተፈሊጣስ ሓደ ታሪክ ኣለና። ታሪክ ብዘይገድስ ናይ ሓደ ሕብረተሰብ ነዊሕ ይኹን ሓፂር ይኹን ታሪክ እዩ። እዚ ታሪክ እዚ ካባና ካብ ዝሓለፈ ጀነሬሽን እንዳተኣከበ እንዳተኣከበስ ኣብ ደረጃ ኣብዚ ዘለናዮ ሕጂ ጀነሬሽን በፂሑ ኣሎ ማለት እዩ። ስለዚ መሬት ምስቲ ታሪክ ሓበራዊ ታሪክ እዩ። ታሪክ ሓበራዊ ታሪክ ንብል ከለና ንኩላትና ከም ኤርትራውያን ጠርንፈና ታሪክ ወይ ዝሓቆፈና ታሪክ ማለት ንዓና ታሪክና እዩ ኢልና ኩላትና ንዛረበሉ ማለት እዩ። ሕጂስ ኣብኡታት ገገለ ነገራት ኣሎ፣ ምናልባት ኣብ ዝርዝር ምስ ኣተኻ ክትዛረበሉ ትኽእል ኢኻ። ግን ብመሰረቱስ ሓደ ታሪክ ስለ ዘለናስ ንሕና ከም ሃገር እዚ ታሪክ እዚ ኣገዳሲ ረቋሒ ኮይኑ ይስምዓና ኣብቲ ናሽናል ኣይደንቲቲ ንብሎ ዘለና ማለት እዩ። ከም ሳልሰይቲ ኣነ ኣርእስተ ርእሰ ጥራሕ ተንኪፈ ይሓልፍ ዘለኹ፣ ኣብ ዝርዝር ክንኣቱስ ዕድል ኣሎ ኣይመስለኒ ኣብቲ ግዜ እወ፣ ግዜ ማለት እዩ። ሓቅኻ ኢኻ። ንሎሚ ዳርጋ 10 ደቂቕ ኣቢሉ እዩ ተሪፉና ዘሎ። ክሰ ከነስፍሖ ሒና ዝመጽእ ከምቲ ዝጠቐስዎ ዓንተወይ፣ ስለዚ ቀጽል ድሓን። እታ ሳልሰይትስ ናይቲ ምስቲ ናይ ታሪክ ንብሎ ዘለናስ ወይ ከዓ ምስቲ ህሉው ኩነታትና ዝተኣሳሰር እቲ ቁጠባዊ ሸነኽ እዩ። ምስ ንኣብነት ሕጂ ሓንቲ ዝኾነት ሃገር ናታ ቁጠባዊ ስርዓት ኣለዋ፣ ናታ ባጤራ ኣለዋ። እዚ ኩሉስ መለክዒ ወይ ከዓ መግለፂ ናይቲ ሓበራዊ ስምዒት ዝፈጥረልካ ወይ ሓበራዊ ናትካ ከም ሃገር ወይ ከም ኮሚኒቲ ወይ ከም ህዝቢ ዝገልጽ ማለት እዩ። እወ። ምስኡ ዝኸይድ ሓደ ናይ ባንዴራ ንኣብነት ሕጂ ሲምቦሊክ ወላ ይኹን ባንዴራ ኣላካ። እዚ ከማን ሓደ ካብቲ ናይ ናሽናል ኣይደንቲቲ ዝገልጽ ብዘይገድስ ሕጂስ ናብ ኣብነት ኣብዚ እዋን እዚ ኣይ ናይ ባንዲራ እዩ ንኩላትና ኤርትራውያን ዝውክል፣ እቲ ናይ 52 ድዩ ዝውክል፣ ኣብዚ ናይ ድሕሪ 93 ኣብ ሪፈረንደም ዝተኻየደስ ንሱ ድዩ ዝውክል ወላ ካልእ ኣማራፂ እዚ ኩሉ ዝተፈላለዩ ርእይቶታት ስለ ዘሎ ብዙሕ ዝፀግም ኣይኮነን። ግን ኣብ መጨረሻ እታ ቀንዲ ነጥቢ ትስማዓኒስ እንታይ እያ? ናይ ዝኾነ ሃገርስ ናይ ግድን ባንዴራ ኣለዋ። እታ ባንዴራስ ከመይ ገይራ ትሰማማዕ፣ ከመይ ገይሩ ሕብረተሰብ ይሰማማዓላ፣ ከመይ ገይራ ትመፅእ፣ ኣበናይ መስርሕ ትኸይድ፣ እዚ ምናልባት መካትዒ ነጥቢ ክኸውን ይኽእል ማለት እዩ። ከም ካልኣይቲ ነጥቢ ወይ ተወሳኺ ነጥቢ ሓደ ላስ እቲ ሓበራዊ ረብሓ ናይቲ ሕብረተሰብ ከም ሓደ ናይ መንነትና ጉዳይ ክንወስዶ ንኽእል ኢና። ንኣብነት ኩሉ ሕብረተሰብ ሓደ ምዕሩይ ስርዓት ትምህርቲ ክህልወካ፣ ምዕሩይ ዕድል ናይ ትምህርቲ ክህልወና፣ ከም ዜጋስ መሰልካ ንርእይቶኻ ንምግላጽ ክሕልዎ ኣለዎ፣ ዕድል ክወሃበካ ኣለዎ፣ ናይ ምጥርናፍ ሓይልኻ ዕድል ክወሃበካ ኣለዎ። ናይ ህላዌኻ ከም ዜጋስ ብክብረትካ ኣብ መሬትካስ ምንባር ዕድል ክፍጠረልካ ኣለዎ። ናይ ኦነርሺፕ ናይ መሬት ዶ ናይ ካሊእ ትካላት ዶ ዝተፈላለዩ ጉዳያት፣ እዚስ ኩሉ ኣብ መጨረሻ ናይቲ ናይ ሓበራዊ ረብሓ ናይ ኩሉ እቲ ኮሚኒቲ ክኸውን ወይ ከዓ ከም ሓደ ረቋሒ ክንወስዶ ንኽእል ኢና። ከም ናይ ካልእ ተወሳኺ እዚ መሰል ብወገን ናይ መሰላት ጥራሕ ንሪኦ ከለና እቲ ካሊእ ናይ ግቡእኻ ማለት እዩ። ከም ሓበራዊ ይኹን ወላ ውልቃዊ ግቡእ ናይ ሓደ ዜጋ ብቲ ንሃገሩ ክገልግሎ ዘለዎ። እዚኣ ነጥብታት እዚኣ ምናልባት ነፍሲ ወክፈን ብዙሕ ትንተናን ብዙሕ ክንካታዓለን ንኽእል ኢና። ግን ብሓፈሽኡስ እዚ ይመስል ብወገነይ ኣነስ ዝረኣየንስ እዚአን ነጥብታት እዚኣ ናይ ግድን ኣብቲ ናሽናል ኣይደንቲ ንብለን ዘለናስ ኣብኡ ክንዛረበለን ዘለና ኮይኑ ይስምዓኒ። ኣብቲ ዓንተወ ዝበልኳስ ነጥቢ ንኣብነት እቲኣ ናይ መሬት ዝበልኳስ ሕጂ ኣብ ምንታይ መፂ፣ እዚ ናሽናል ኣይደንቲ ብደረጃ ሃገር ንዛረብ ከለና ማለት እዩ። ኣብ ነፍሲ ወከፍ ናይ ኣይደንቲ ዝዛረብ ከለካ ሕጂ ናይ ሓበራዊ ወይ ከዓ ናይ ኩሉ ህዝቢ ትዛረብ፣ ምስኡ ዝኸይድ ሓደ ናይ ውልቃዊ ነገር ኣሎ፣ ምስ ሓደ ውሱን ክፋል ናይ ሕብረተሰብ መንነት ኣሎ። ኣብኡስ መዓት ነገራት ኢኻ ትዛረብ ትኽእል። ሕጂ እቲ ናይ ሓደ ክፋል ሕብረተሰብ ወይ ናይ ውልቃዊ መንነት ንብሎ ዘለናስ ምስቲ ናሽናል ኣይደንቲቲ ናይቲ ሃገር ወሳኒ ስለ ዝኾነ ከመይ ገይሩስ ምስኡ ብዘይተገራጨው መገዲስ ከም ዝህሉ ከምኡስ ዕድል ከም ክትህቦ ኣለካ ናይ ህላወ እዩ። እዚ ኩሉስ ከመይ ጌርና ሓደ ናይ ብቑዕ ሕብረተሰብ፣ ርጉእ ናይ ፖለቲካዊ ስልጣን፣ ፍትሓዊ ዝኾነ ምዕሩይ ኣገልግሎት ንኩሉ ሰብ ዝህብ፣ ምዕሩይ ዕድል ናይ ምዕባለ ንኩሉ ሕብረተሰብ ዝፈጥር፣ ምዕሩይ ዋጅባት ወይ ከዓ እቲ ካባኻ ዝጥለብ ንኩሉ ሰብ ሓላፍነታት፣ yes። ብደረጃ ውልቂ ሰብ ይኹን ብደረጃ ሓበራዊ ይኹን፣ እዚ ኩሉስ ብሓንሳብ ከመይ ጌርካ ትጓዓዝ? እዚ ኩሉስ ሓዊስካ ከመይ ጌርካ፣ ኣብ መጨረሻ ብሓንቲ ቃል ክጠቕሳ ዝፍትን እንታይ እዩ? እቲ ናሽናል ኢንትግሬሽን፣ ሓደ ስጡም ዝኾነ፣ ሓደ ብሰላም ብሓንሳብ ዝነብር ሕብረተሰብ፣ ብሓባር ሓደ ሲቪክ ቫልዩስ ኣብኡ ዝተመርኪሱ ንኩሉ እቲ ናይ ጠለባት ዶ ወላ ናይ ሕቶታት ናይ መሰላት ዶ ንኩሉ ዝኽብር ዓይነት ሕብረተሰብ፣ ምዕቡል ሕብረተሰብ ክንፈጥር እንተኾና ኣብቲ ኮማን ኢንተረስት፣ እቲ ሲቪክ ቫልዩስ ናይ ኩሉ፣ ንኣብነት ሕጂ እቲ ዓለማዊ ንብሎስ ከም ቫልዩስ እዚ ናይ ኢንተርናሽናል ሂውማን ራይትስ ወይ ዩኒቨርሳል ራይትስ ንብሎስ፣ እዚ ኩሉስ ሓደ ከም መግለፂ ናይቲ ሲቪክ ቫልዩስ ንብሎስ ከምኡ ዓይነት ስለ ዝኾነ፣ እዚ ኩሉ ከመይ ጌርና ኣብቲ ፖለቲካዊ ስርዓትና፣ ኣብቲ ቁጠባዊ ስርዓትና ከመይ ጌርና ኣብኡ ወይ ከዓ ኣብኡስ ክንሕውሶ ንኽእል ኢና ማለት እዩ። ሕጂ ምናልባት ብዙሕ ኣብ ጉዳያት ናይቲ እንታይ ስሙ ከይኣተኹስ ምስኣስ ኣብቲ ናይ ሲቲዝንሺፕ ትብል ኣርእስቲ ከተሓሕዘ እንተፈቲነስ እቲ ናይ ሲቲዝንሺፕ ወይ ከዓ እቲ ዜግነት ንብላ ዘለና እንታይ ማለት እዩ? ኣነስ ሕጂ እቲ ሓደ እቲ ናይ መሬት ዝበልናያ ኣላ ማለት ወዲ ናይታ ዓዲ ናይታ መሬት ክትኸውን ኣለካ ብወለዶ ወይ ከዓ ኣብኡ ዝተወሊድካ ኣብታ ዓዲ፣ ብኣቦኻ መጀመርያ ቀደም እንታይ ነይሩ? ሕጂ፣ በቲ ኣቦኻ፣ በቲ ሸነኽ ናይ ኣቦኻ፣ ወዲ እዚኣ ዓዲ እንተኾንካስ፣ ወዲ እዚኣ ሃገር እንተኾንካስ ዜግነት ናይታ ሃገር ትወስድ። ሕጂ ምስቲ ምዕባለ ናይ ደረጃ ሕብረተሰብን እቲ ፖለቲካዊ ስልጣናትን ወይ ከዓ እንታይ፣ መቸም እቲ ዘሎ ምዕባለ እቲ ዜግነት ብክልቲኡ ሸነኽ፣ ዝወሃብ ዝበዝሐ ኮይኑ ኣሎ። ማለት ብኣቦን ብኣዴን ብክልቲኡስ፣ ኣብ ልክዕ ኣብ ኤርትራ ዘሎ ሕጂ ከምኡ እዩ። ሕጂስ ኣብ ዳርጋ ብዙሓት ዓለም ከምኡ እዩ ዝኸይድ ዘሎ። ሕጂ፣ በቲ ኣብቲ ዓዲ ዝተወለድከላ እቲ ዓዲ እንተተወሊድካ ሓደ፣ ካሊእ በቲ ኣቦን ኣዴን ወይ ክልቲኦም። እታ ሳልሰይቲ፣ ኣብ ገገለ ሃገራት ከማን፣ ብመርዓ ከማን፣ ዝወሃብ ኣሎ። ብካሊእ መገዲ ወይ ከዓ እዚ ተጅኒስ ንብሎ ወይ ከዓ እቲ ዜግነት ንፍሉያት ሰባት ወይ ከዓ ንፍሉያት ክፋላት ናይ ሕብረተሰብ ትወሃብ እታ ዜግነት ማለት። ሕጂ ፍሉያት ሰባት ንብል ከለና ሕጂ ዓቢ ተራ ዝተፃወቱ ኣብቲ ሃገር ኣብ ግዜ ቃልሲ ንኣብነት ንበል ሕጂ ኣብ ግዜ ቃልሲ ናይ ሰውራ ኤርትራ እንተሪእና ዝተፈላለዩ ሰባት፣ ዘይኤርትራውያን መቸም ከም ብመበቆሊኦም ኤርትራውያን ዘይኮኑስ ወይ ብካሊእ እንታይ ሽሙ ዘርኢ ዘለዎም ግን ኣብ ኤርትራ ኣብቲ ሰውራ ኤርትራ ተሓዊሶም በቲ ቃልሲ ህዝቢ ኤርትራ ኣሚኖም፣ ዳርጋ ልክዕ ከምቲ ናይ ኤርትራዊ ዜጋስ፣ ኣበርኪቶም ገሊኦም ተሰዊኦም ገሊኦም ብህይወቶም ኣለዉ። ሕጂ እዚኦም በቲ ዝገበርዎ ኣበርክቶ ተዋሂብዎም ንኣብነት እቲ ዜግነት ኣብ ካሊእ ሃገራት እውን፣ ዝተፈላለየ ምኽንያት ይወሃብ እዩ ከምዚ ዓይነት ናይ ዜግነት። ሕጂ እዚኣን ኣርባዕተ ቀንዲ ነጥብታት ምናልባት ኣብቲ ናይ ዜግነት ዝበሃል እዚ ክንጠቅስ ንኽእል ኢና ማለት እዩ። ምናልባት ግዜ እንተሎ እንድዒ፣ ግዜ ኣለና ይመስለኒ እዩ፣ ግን እንተሎ ሕጂ፣ ኣብቲ ናይ ግዜና ኣኺሉ እዩ ኣቡበከር። ሕራይ፣ ሕራይ፣ ሕራይ። ይቕሬታ፣ ንኪዳነ ንክብረኣብ እውን ብዙሕ ክንቅጽሎ ዘለና ኣካል ናይቲ ኣርእስቲ ኣሎ። ኣብ ዝመጽእ ዘሎ ሰሙን በዚ ክንቅጽል ክንገብር ኢና። I'm sorry፣ ሎሚ ዳርጋ ፍርቂ ሰዓት ዝኸውን ብቴክኒካዊ ምኽንያት ግዜ ጥፊእና። ብሰንኪ ኤሌክትሪሲቲ ኩሉ እቲ ሲስተም ፌል ገይሩ ስለ ዝጸንሐ እዩ። ብዝተረፈ የቐንየለይ። ክቡራት ተኸታተልትና፣ ናይ ሎሚ መደብና ኣብዚ ይፍጸም። ዝኽሪ ነቶም ምእንታናን ምእንቲ ሃገርናን ብጅግንነት ዝሓለፉ ሰማእታትና፣ ካብዚ ሎሚ ሰሙን፣ በዚ ዘውጋዕናሉ ኣርእስቲ ክንቅጽል ኢና። የቐንየለይ።